ሰላም፣ ከመይ ቀኒኹም? እንኳዕ ደሓን መጻኹም። እምበኣር ዝሓለፈ ግዜ ብዛዕባ ፍጥረት ተማሂርና፣ ሓምሸይቲ መዓልቲ ኣምላኽ እንታይ ፈጠረ ተማሂርና። ሓምሸይቲ መዓልቲ ኣምላኽ እንታይ ፈጢሩ? ዓሳታት ናይ ባሕሪ፣ ውንጅርጅር ዝብሉ ወዝሕምብሱ፣ ኣብ ርእሲኡ ድማ ቀጺሉ እውን እንታይ? ኣዕዋፍ ሰማይ ከኣ ዝነፍራ ከኣ ኣምላኽ ፈጢሩ። ስለዚ ኣምላኽ ነዞም ጽቡቓት እንስሳታት እዚኣቶም ፈጢሩ ባሪኽዎም ከኣ። እምበኣር ሎሚ ትምህርትና ክንቅጽል ኢና። ኣቐዲምና ግን ሓቢርና ንጸሊ። ኣምላኽና፣ ኩሉ ነገር ስለ እትገብረልና ተመስገን። ነቶም ከምዚ ከማና ዕድል ዘይረኸቡ ቃልካ ክመሃሩ ድማ ባዕልኻ ክትበጽሖም ንልምነካ ኣሎና። ሕጂ ድማ ንቓልካ ባዕልኻ ግለጸልና። ብስም የሱስ ክርስቶስ፣ ኣሜን። ሕራይ እምበኣር፣ ናይ ሎሚ ትምህርትና ድማ ኣምላኽ ኣብ ሻድሸይቲ መዓልቲ እንታይ ፈጠረ? ኣብ ሻድሸይቲ መዓልቲ እምበኣር ኣምላኽ እንታይ ከም ዝፈጠረ ኣብ ኦሪት ዘፍጥረት ምዕራፍ 1 ፍቕዲ 24 ከነንብብ ኢና። ኣምላኽ ድማ ምድሪ ህያው ነፍሲ ዘለዎ በብዓይነቱ እንስሳ፣ ለመምታ፣ ኣራዊት ምድርን በብዓይነቱ ተውጽእ በለ። ከምኡ ኸኣ ኮነ። ስለዚ ኣምላኽ እንታይ ኢሉ እምበኣረ? ኣብታ ምድሪ ቅድሚ ሕጂ ኣብ ሳልሰይቲ መዓልቲ ሳዕሪ፣ ቡቕሊ፣ ፍረታት ዘለዎ ኣእዋም ኣብ ርእሱ ይብቆል ኢሉ ነይሩ። እንስሳ ግን ኣይተፈጥሩን ነይሮም። እምበኣር ኣብዛ መዓልቲ እዚኣ፣ ሻድሸይቲ መዓልቲ፣ ኣምላኽ ነዞም እንስሳታት በዛ መዓልቲ እዚኣ ፈጢርዎም። ኣበይ? ኣብ ምድሪ። ስለዚ ነዞም እንስሳታት እዚኣቶም ክፈጥሮም ከሎ፣ ቀጺሉ ኣብዛ ሻድሸይቲ መዓልቲ ዝገበሮ ክንርኢ ኢና። ግን ንኹሎም እዞም እንስሳታት እዚኣቶም ከኣ ሽም ዘውጽኣሎም፣ ሽም ዝሃቦም መን መስለኩም? ኣዳም እዩ። ቀጺሉ እንታይ ይብለና? ኣምላኽ ከኣ ብመልክዕና ከም ምስልና ሰብ ንግበር። ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብልን ኩሉ ለመምታ ይግዝኡ በለ። እምበኣር ኣምላኽ እንታይ ገይሩ? ሓደ መደብ ኣውጺኡ። ሕጂ ክዛረብ ከሎ ኣምላኽ ከኣ ብመልክዕና ከም ምስልና ይብል። እንታይ ማለት እዩ መልክዕ ናይ ኣምላኽ? ክንምሃሮ ኢና ቀስ ኢልና ቁርብተይ ድሓን። ግን ብናትና መልክዕ ኢሉ ክላዘብ ከሎ ምስ ስላሴ ናይ ኣምላኽ እንታይ ከም ዝኾነ መልክዑ ዝረኣዮ ሰብ የለን። ግን ብመልክዕና ይብል፣ ከም ምስልና ይብል። እንታይ ማለት እዩ? እቲ ባህሪ ናይ ኣምላኽ እዩ። ኣምላኽ ንኣዳም ካብ መሬት እዩ ሰሪሕዎ። ኣብ መሬት ክሰርሖ ከሎ ከኣኒ ምስ ሰርሖ ምስ ወደአ እስትንፋስ ህይወት ኡፍ ኢሉሉ። ሽዑ ኣዳም ህያው ነፍሲ ኮይኑ። ነዞም ኩሎም ካልኦት ክፈጥሮም ከሎ ትንፋስ ህይወት ኣይኮነን ኡፍ ኢሉሎም። ህይወት ጥራይ ሂብዎም። ንኣዳም ግን ናቱ ትንፋስ ህይወት ሂብዎ። ካብቲ ናይ ኣምላኽ ትንፋስ። እምበኣር ሰብ ካብ ኣምላኽ ዝረኸቦ፣ ብመልክዕ ኣምላኽ ዝረኸቦ፣ ብተምሳል ኣምላኽ ዝረኸቦ ትንፋስ ናይ ኣምላኽ ኣለዎ። ካብቶም ካልኦት ፍጥረታት ዝተፈልየ። ኣብ ርእሲኡ ኸዓ እንታይ ይብለና? ኣምላኽ ድማ ብመልክዑ ሰብ ፈጠረ፣ ተባዕታይን ኣንስታይን ገይሩ ፈጠሮም። ንኣዳም ከቢድ ድቃስ ኣውረደሉ። ኣዳም ከኣ ደቀሰ። ሽዑ ኣምላኽ ካብታ መሰንገሊኡ ሓንቲ ወሲዱ ንሄዋን ሰሪሕዋ። ምስ ሰርሓ ኸኣ ናብ ኣዳም ኣምጺእዋ። ኣምላኽ ንኣዳም ኣቐዲሙ እንታይ ኢልዎ ነይሩ? ነዞም ኩሎም እንስሳታት እዚኣቶም ሽም ኣውፅኣሎም ኢልዎ። ንኩሎም ከዓ ሽም ኣውፅኣሎም ነይሩ። ነቶም ለመም ዝብሉ ኣብ ምድሪ እንስሳታት ከምኒ ተመን ዝኣመሰሉ፣ ከምኒ ጠበቕ ዝኣመሰሉ ለመም ዝብሉ፣ ከምኡ እውን ኩሎም ኣራዊት ከም በዓል ዘራፍ፣ ሓርማዝ፣ ገመል፣ ሓርሽ፣ ፈረስ፣ ድሙ፣ ከልቢ፣ በጊዕ፣ ብዕራይ፣ ኩላቶም ኣምላኽ ናብኡ ኣምፂእዎም ሽም ኣውፅኣሎም ኢልዎ። ነዞም ኩሎም እዚ ከዓ ረእዩ ልዕሊ እቶም እንስሳ እዩ ንኣዳም ዝርእዮ። ንሄዋን ምስ ኣምፅኣ ድማ ምስ ሰርሓ ኣብ ኣዳም ኣምፂእዋ። ኣዳም ከዓ እንታይ ኢልዋ? ሽም ከውፅኣላ ከሎ እዚኣ ካብ ዓፅመይ እያ፣ እዚኣ ካብ ስጋይ እያ፣ ስለዚ ካብ ሰብኣይ ስለ ዝኾነት ሰበይቲ ትበሃል ኢሉ ንሄዋን ሰምይዋ። ስለዚ እንታይ ኢና ንርኢ ዘለና? ኣምላኽ ንኣዳም እንታይ ከም ዝፈቐደሉ። ኣብ ርእሲኡ ቀፂሉ እንታይ ይብለና መስለኩም? ንኣዳም ኣብ ልዕሊ እቲ ኩሉ እንስሳታት ዝፈጠሮም ዓሳ፣ ኣዕዋፍ፣ ኣራዊት፣ ኣብ ልዕሊ እታ ምድሪ፣ ኣብ ልዕሊ እቲ ተኽሊ ዝበቖለ ንኹሉ ግዝእዎ ኢሉ መሰል ሂብዎም። እዚ ክህቦም ከሎ እንታይ እዩ? ገዛኢ ክኸውን። ገዛኢ ክኸውን ማለት ከመሓድር ማለት እዩ። ከምዚ ክበል ከሎ እግዚኣብሔር ክከናኸኖም፣ ክኣልዮም፣ ብጽቡቕ ክሕዞም፣ ኣብ ልዕሊኦም ኮይኑ ከዓ ነዚ ነገር እዚ ክገዝኦ። ስለዚ ባህሪ ናይ ምግዛእ እንስሳ የብሎምን። ባህሪ ናይ ሕልና የብሎምን። ሰብ ግን ከምቲ ኣምላኽ ገዛኢ ዝኾነ፣ ንሰማይን ምድርን ዝገዝእ ኣምላኽ፣ ንሰብ ድማ ኣብ ትሕቲ ኣምላኽ ክገዝእ ባህሪ ይሂብዎ። እዚ ሓደ ካብቲ መልክዕ ናይ ኣምላኽ፣ ሓደ ካብቲ ተምሳል ናይ ኣምላኽ እዩ። ብመልክዕና ከም መስልና ክብል ከሎ እምበኣር፣ ንሰብ ዝሃቦ ፍሉይ ዝኾነ ናቱ ባህሪ፣ ናይ ኣምላኽ ባህሪ እዚታት እዩ። እምበኣር ሰብ ከምቶም እንስሳ ዘይኮነ ሕልና ኣለዎ። እዚኣ ዝተኽፍኣለያ፣ እዚኣ ዝተፅብቐለያ ይብል። እንስሳ ከምኡ ክብል ኣይክእልን እዩ። ስለዚ እንታይ እየ ክብል ደልየ? ብመልክዕ ኣምላኽ፣ ብተምሳል ኣምላኽ ዝተፈጥረ ሰብ ሓደ ዓብዪ ህያብ ተቐቢሉ ኣሎ። ነታ መሬት ድማ ጽቡቕ ጌርካ ሓዛ፣ ግዝኣያ ክብል ከሎ፣ ክሓርሳ ከሎ፣ ክዓያ ከሎ፣ ነቲ ተኽልቲ ክዓዮ ከሎ ብጽቡቕ ክሕዞ ማለት እዩ። ካብዚ ኸዓ እንታይ ኢና ንምሃር መስለኩም? ዝኾነ ይኹን ርስሓት ኣብ መሬት ክንርኢ ከለና ከነልዕሎ ኣለና። ወይ ንሕና ወረቐት ድዩ ወይ ካልእ ርስሓት ድዩ፣ ኣብ መንገዲ ድዩ፣ ኣብ ግራት ድዩ፣ ኣብ ጽርግያ ድዩ ክንድርቢ የብልናን። ኣምላኽ ብጽሬት ሓዝዎ፣ ግዝእዎ፣ ጽቡቕ ግበርዎ፣ ንርእስኹም ከኣ ጽቡቕ ትርእዩ፣ ጽቡቕ ከኣ ትነብሩ እዩ ትብለና ዘሎ። ስለዚ እዚ ኣብ ግብሪ ከነውዕሎ ኣለና። ካልኣይ ነገር፣ ኣዳም በይኑ ከም ዝኾነ ምስ ረኣየ፣ ኣምላኽ ሰብ በይኑ ክኸውን ጽቡቕ ኣይኮነን ኢሉ ንሄዋን ፈጢርዋ። እምበኣር እንታይ ኢና ንምሃር ካብዚ? ሰብ ንበይኑ ክኸውን ኣይተፈጥረን። ስለዚ ኣዕሩኽትና ንበይኖም እንተለዉ ንዓ ምሳና ተጻወት ክንብሎም ኣሎና። ክንፈልዮም የብልናን። ዓበይቲ ምስ ዓበና ከዓኒ ኣረገውቲ ሰባት እንድሕር ኣለዉ ኮይኖም በይኖም ከይኮኑ ክንበጽሖም ኣለና። ኣብ ሆስፒታል እንድሕር ኣለዉ ሰባት ኮይኖም በይኖም ከይኮኑ ክንበጽሖም ኣለና። ምናልባሽ ዝሓመመ ሰብ ወይ ድማ ኣብ ቤት ማእሰርቲ ዘሎ ሰብ በይኑ ከይከውን፣ ከይጽምዎ፣ ሰብ የብለይን ከይብል፣ ከይጭነቕ፣ ከይሽገር ክንበጽሖ ግባኣና። ስለዚ ካብዚ ንምሃሮ ሰብ ዝተፈልየ ህያብ ተቐቢሉ ካብ ኣምላኽ። ነቲ ህያብ ዝተቐበሎ ከዓኒ ብጽቡቕ ክጥቀመሉ፣ እቲ ቃላት ብመልክዕ ኣምላኽ፣ ብምስሊ ኣምላኽ ዝተዋህቦ ስለ ዝኾነ፣ ንኣምላኽ እናመስገነ ኩሉ ግዜ ሰናይ ክገብር፣ በቲ ህያብ ዝሃቦ ኸኣ ንበረኸት ክኸውን ይግባእ። ነዚ ክንገብር ኣምላኽ ሓግዘና። ዎ ሰማያዊ ብሩኽ ኣቦይ፣ ኩሉ ትርኢ ትሰምዕ፣ ሓሳበይ ኩሉ ትምርምር፣ ድሌት ልበይ ተቑሮ፣ ድሌት ልበይ ትፈልጦ። ቅዱስ መጽሓፍካ ሂብካኒ፣ ኣዝዩ ዝፍተወኒ፣ ዕለት ዕለት እናንበብኩ፣ ፍቓድካ ይምህረኒ፣ ፍቓድካ ይምህረኒ። ወለዲ ንኣይ ሂብካኒ፣ ኣፍቅሩኒ ዝፈትዉኒ፣ ንሳቶም ኣቦይ ይብሉኻ፣ ይምህሩኒ ፍቕርኻ፣ ይምህሩኒ ፍቕርኻ። እንጌራን ኩሉ ክዳንን ዕምባባን እቲ መጻወትን ዘሎኒ ኩሉ ካባኻ፣ ኩሉ ኩሉ ሳላኻ፣ ኩሉ ኩሉ ሳላኻ።